ምዕራፍ 32 ሓጢያቱ ዝተሓደገሉ ኩሉ በደሉን ዝተኸደነሉ ብፁዕ እዩ። እግዚአብሔር ሓጢያቱ ዘይቆጸረሉ ኣብ መንፈሱ ጥበራ ዘይብሉ ሰብ ዝተባረኸ እዩ። ኩሉ ሻዕ ካብ ምእዋየይ ዝተላዕለ ስቕ ምስ በልኩ ኣዕጽምተይ ተባላሸዋ። ለይትን መዓልትን ኢድካ ከቢዳትን እያሞ ራሕሰይ ንትኩሳት ሓጋይ ተለወጠ። ሓጢያተይ ንኣኻ ኣፍለጥኩ፣ በደለይውን ኣይሰወርኩን። በደለይ ንእግዚአብሔር ክናዘዝየ በልኩ፣ ንስኻውን ሓጢያት ልበይ ሓደካለይ። ስለዚ ኩሉ ቅዱስ ኣብ ጥዑም ጊዜ ናባኻ ይልምን፣ ብዙሕ ማይ ጥፍኣቱን ናብኡ ኣይቀርብን። ንስኻ ምሕድእየ ኢኻ፣ ካብ መከራ ትሕልወኒ፣ ካብ ዝኸበቡኒ ከተድሕነኒ ሓጐሰይ ኢኻ። ኣነ ክምህረካየ፣ በታ እትኸደላ መንገዲውን ክመርሓካየ። ዓይነይ ኣብ ልዕሊኻ ኸጽንዐ፣ ናባኻ ኸይቀርቡ ብልባብን ብልጓምን ከም ዝምርሑ ልቢ ከም ዘይብሎም ኣፍራስን ኣባቕልን ኣይትኹን። መቕዘፍቲ ሓጥኣን ብዙሕ እዩ፣ ብእግዚአብሔር ዝኣምን ግና ንሕረት ይኸቦ። ኦ ጻድቃን፣ ብእግዚአብሔር ደስ ይበልኩም ተሓጐሱውን፣ ኩልኹም ቁንዓት ልቢ ድማ ዕልል በሉ። ምዕራፍ 33 ኦ ጻድቃን፣ ብእግዚአብሔር ተሓጐሱ፣ ንቁንዓት ምስጋና ይግብኦም እዩ። ንእግዚአብሔር ብመሰንቆ ኣመስግንዎ፣ 10 ኣውታር ብዘሎ በገና ዘምሩሉ፣ ሓድሽ መዝሙር ዘምሩሉ፣ ብዕልልታውን ሰናይ መዝሙር ዘምሩ። ቃል እግዚአብሔር ቁኑዕ እሞ ኩሉ ስርሑውን ብእምነት እዩ። ጽድቅን ፍትሕን ይፈቱ፣ ሕያውነት እግዚአብሔርን ንምድሪ መልኦ። ብቃል እግዚአብሔር ሰማያት ጸንዑ፣ ኩሉ ሰራዊቶምን ብእስትንፋስ ኣፉ ጸንዑ። ንማያት ባሕሪ ከም ሓርቢ ኣብ ሓደ ይእክቦ፣ ንቓላያትውን ኣብ መዛግብቲ የንብሮ። ምድሪ ብምልእታ ንእግዚአብሔር ትፍራሓዮ፣ ኩሎም ኣብ ዓለም ዝነብሩውን ካብኡ ዝተላዕለ ይፍርሑ። ንሱ ተዛሪቢ እሞ ኮኑ፣ ንሱ ምስ ኣዘዘውን ጸንዑ። እግዚአብሔር ምኽሪ ኣሕዛብ ኮንቱ ይገብሮ፣ ንሓሳባት ኣሕዛብውን የፍርሶ። ምኽሪ እግዚአብሔር ግና ንዘለዓለም ይነብር። ሓሳባት ልቡን ንውልድ ወለዶ እዩ። እግዚአብሔር ዝኣምላኹ ሕዝቢ ብፁዕ እዩ፣ እቲ ርስቱ ክኸውን ዝሓረዮ ሕዝቢውን ብሩኽ እዩ። እግዚአብሔር ካብ ሰማያት ተመልከተ፣ ንኹሎም ደቂ ሰብውን ረአየ። ኣብ ምሕደሩ ኮይኑ ነቶም ኣብ ምድሪ ዝነብሩ ኩሎም ተመልከተ። ንሱ በይኑ ንልቦም ዝፈጠረ፣ ንተግባር ኩላቶም ድማ ዝፈልጥ ንሱ እዩ። ንጉስ ብብዝሒ ሰራዊቱ ኣይድሕንን፣ ሓያልውን ብብርትዐ ኃይሉ ኣየምልጥን። ፈረስውን ኮንቱ እዩ ኣይድሕንን፣ ብብዝሒ ኃይሉውን ኣየምልጥን። ነሆ ኣዒንቲ እግዚአብሔር ናብቶም ዝፈርሕዎ እየን፣ ብምሕረቱውን ናብ ዝኣምንዎ እየን። ንሱ ንነፍሶም ካብ ሞት የድሕን፣ ብዘመን ጥሜትውን ይምግቦም። ነፍስና ንእግዚአብሔር ተስፋ ትገብር፣ ረዳኢናን መጸጊዕናን ንሱ እሞ። ልብና ብኡኡ ይሕጐሳሎ እሞ፣ ብቅዱስ ስሙ ተኣማሚና ኢና እሞ። ኦ ጐይታ፣ ከምቲ በኣኻ ዝተኣማመና ምሕረትካ ኣብ ልዕሌና ትኹን። ምዕራፍ 34 ንእግዚአብሔር ኩሉ ሻዕ እባርኹ፣ ምስጋናውን ኩሉ ሻዕ ኣብ ኣፈይ እዩ። ነፍሰይ ብእግዚአብሔር ትኸብር፣ ገርህታት እዚ ሰሚዖም ይተሓጐሱ። ንእግዚአብሔር ምሳይ ኮይንኩም ልዕል ልዕል ኣብልዎ፣ ንስሙውን ሓቢርና ልዕል ልዕል ነብሎ። ንእግዚአብሔር ደለኽዎ፣ ንሱውን መለሰለይ። ካብ ኩሉ መከራይውን ኣድሓነኒ። ናብኡ ቅረቡ ከብርሃልኩም እዩ፣ ገጽኩምውን ኣይሓፍርን። እዚ መስኪን እዙይ ኣእወየ፣ እግዚአብሔር ድማ ሰምዖ፣ ካብ ኩሉ መከሩውን ኣድሓኖ። መልኣኽ እግዚአብሔር ኣብ ዙርያቶም ዝፈርሕዎ ይሰፍር፣
ካብ ድንገት ድማ የናግፎም እግዚአብሔር ሕያዋይ ምዃኑ ጣዕሙን ረአዩ ኣብኡ ዝኣመነ ሰብ ዝተባረኸ እዩ እቶም ዝፈርሕዎ ዝኾነ ኣይስኡሉን እሞ ኩልኹም ቅዱሳን ንእግዚአብሔር ፍርሕዎ ሃፍታማት ደኸዩ ጠመዩውን ንእግዚአብሔር ዝደልይዎ ግና ካብ ኩሉ ሰናይ ኣይጐድሎምን እዩ ደቀየ ንዑ ስምዕኒ ፍርሃት እግዚአብሔር ክምህረኩም እየ ንህይወት ዝፈቱ ሰናይ መዓልትታት ክርኢ ዝደሊ ሰብ መን እዩ እምበር አንደበትካ ካብ ክፉእ ሓሉ ከናፍርካውን ጥበራ ኣይንገራ ካብ ክፉእ ረሓቕ ሰናይ ከኣ ግበር ንሰላም ድለያ ሰዓባውን ኣዒንቲ እግዚአብሔር ናብ ጻድቃን እዝኑ ኸኣ ናብ ልሞንኦም እዩ እሞ ዝኽሮም ካብ ምድሪ ምእንቲ ኽጠፍእ ቁጥዓ እግዚአብሔር ኣብ ልዕልቶም ገበርቲ ክፉእ እዩ ጻድቃን ናብ እግዚአብሔር ኣወዩ ንሱ ድማ ሰምዖም ካብ ኩሉ መኮሮኦምን ኣናገፎም እግዚአብሔር ነቶም ልቦም ዝተሰብረ ቀረብኦም እዩ ነቶም መንፈሶም ዝተሰብረ ድማ የድሕኖም ናይ ጻድቃን መከራ ብዙሕ እዩ እግዚአብሔር ግና ካብ ኩሉ የድሕኖም እግዚአብሔር ንኹሉ ኣዕጽምቶም ይሕሉ ካብኣቶም ሓደ እኳ ኣይሰብርን ንኃጢአተኛታትን ክፉኣትን ይቐትሎም ንጻድቃን ዝጸልኡ ኸኣ ክናስዑ እዮም እግዚአብሔር ንነፍሲ ባሮቱ የድሕን ኩሎም ብኡ ዝኣምኑ ይናስዑ ምዕራፍ 35 ኦ ጐይታ ነቶም ዝገፍዑኒ ግፍዓዮም ነቶም ዝዋግኡንውን ተዋግኣዮም ዋልታን ኲናትን ሓዝ ንዓይ ንምርዳእውን ተለዓል ሴፍካ ምዘዝ ነቶም ዘሳጕጉኒ መንገዶም ዕጾ ንነፍሰይውን መድሓኒኺ ኣነየ በላ ንነፍሰይ ዝደልዩ ኹሎም ይሕፈሩን ይዋርዱን እቶም ናብ ልዕለይ ክፍኣት ዝሓስቡ ይሕፈሩ ንድሕሪኦምውን ይመለሱ ከምቲ ኣብ ቅድሚ ንፋስ ዘሎ በንታት ይኹኑ መልኣኽ እግዚአብሔር የጨንቆም መንገዶም ጸልማትን መንደልሃፅን ይኹን መልኣኽ እግዚአብሔር ድማ የሳጕጎም ብኾንቱ ኸጥፉኒ መፈንጠሪኦም ብሕቡእ ዘርጊሖሙለይ እሞ ንነፍሰይውን ብኾንቱ ኣባሳጭዮማ እሞ ዘይፈልጥዎ መፈንጠርያ ይምጻእዮም እቲ ዝሓብእዎ መፈንጠርያ ይሓዞም ናብቲ ውሽጢ መፈንጠሪኦምውን ይውደቑ ነፍሰይ ግና ብእግዚአብሔር ደስ ይበላ ብምድሓኑውን ትሕጐስ ኩሎም ዓጽምተይ ከምዚ ይብሉኻ ኦ ጐይታ ከመኻ ዝበለ መን እዩ ንስኻ ነቲ ድኻ ካብ ኢድ ዝኸትሮ ንመስኪንን ንድኻን ድማ ካብ ኢድ ነጣቒ ተናግፎም መሰኻኽር ዓመፃ ተለዓሉኒ ዘይፈልጦ ነገርውን ናብ ልዕለይ ተናገሩ ክንዲ ሰናይ ክፉእ ፈደይኒ ንነፍሰይውን ውሉድ ኣስኣንዋ ኣነ ግና ንሳቶም ዝሓመሙ ወጮ ተኸደንኩ ንነፍሰይውን ብጾም ኣድከምክዋ ጸሎተይ ናብ ሕቕፈይ ተመለሰ ንፈታውየይን ንሓወይን ከም ዝገብሮ ገበርኩ ንዕኡ ከም ዝበክውን ርእሰይ ትሕት ኣበልኩ ኣብ ልዕለይ ተኣከቡ ደስ ድማ በሎም ግፍዐኛታት ኣብ ልዕለይ ተኣከቡ ኣነ ግና ኣይፈለጥኩን ሰላልዑኒ ኣይሓደጉንውን ፈተኑኒ ብሰሓቕውን ሓጨጩለይ ኣስናኖምውን ኣብ ልዕለይ ሓርቀኑለይ ኦ ጐይታ ክሳብ መዓዚኻ ስቕ እትብል ንነፍሰይ ካብ ክፉእ ስርሖም ንብሕትነተይውን ካብ ኣናብስ ኣናግፋ ኦ ጐይታ ኣብ ማእከል ዓብዪ ጉባኤ ክግዛእልካ እየ ኣብ ማእከል ብዙሕ ሕዝቢውን ከመስግነካ እየ እቶም ብግፍዒ ዝጸልኡኒ ኣብ ልዕለይ ደስ ኣይበሎም እቶም ብኾንቱ ዝጸልኡንውን በዒንቶም ኣይጠቓቐሱለይ ንዓይ ሰላም እዮም ዝነግሩኒ እሞ ብቁጣዕ ድማ ጥበራ ይመኽሩ ኣፎም ኣብ ልዕለይ ሃህ ኣበሉ ኣሰይ ኣሰይ እንቋዕ ብዓይንና ረኣናዮ ይብሉ ኣለዉ ኦ ጐይታ ንስኻ ረኣኻዮ ስቕውን ኣይትበል ኦ ጐይታ ካባይ ኣይትርሓቕ ኦ ኣምላኸይን ጐይታይን
ናብ ፍርደይ ተለዓል ኦ ጐይታ ናብ ፍርደይ ጽንበል ኦ ኣምላኺ ከም ጽድቅኻ ፍረደለይ ጸላእተይውን በኣይ ኣይተሓጐሱ ብልቦም ኣሰይ ኣሰይ እንቋዕ ንነፍስና ደስ በላ ኣይበሉ እንቋዕ ወሓጥናዮ እውን ኣይበሉ እቶም ብመከራይ ዝሕጐሱ ብሓባር ይዋረዱ እቶም ኣብ ልዕለይ ዝዕበዩ ሕፍረትን ውርደትን ይልበሱ እቶም ንጽድቀይ ዝፈትውዋ ደስ ይበሎም ይተሓጐሱውን ኩሉ ሻዕውን ሰላም ባሪኡ ዝደሊ እግዚኣብሔር ዓብዩ ይበሉ አንደበተይ ንጽድቅኻ ኩሉ ሻዕውን ምስጋናኻ ክነግር ምዕራፍ 36 ኃጢአተኛ ንባዕሉ ዘስሕት ነገር ይናገር ኣብ ቅድሚ ዓይንቱ ፍርሃት እግዚአብሔር የለን ብመልሓሱ ጠቢሩ እሞ ኃጢአቱ ምስ ረኸበቶ ይጸልአ ቃል አፉ ግፍዕን ጥበራን እዩ ምስቱ ዓለም ሰናይ ምግባርን ሓደገ ኣብ ምድቃሱ ጠዋይ ነገር ሓሰበ ቅንዕቲ ብዘይኮነት መንገዲ ቆመ ንኹፋኣት እውን ኣይነዓቓን ኦ ጐይታ ምሕረትካ ኣብ ሰማዩ ሓቅኻ እውን ክሳዕ ደመናታት ይበጽሕ ጽድቅኻ ከም እምባታት እግዚአብሔር እዩ ፍርድኻ እውን እምብዛ ዓሚቕ እዩ ኦ ጐይታ ንሰብን እንስሳን እተድሕኖም ንስኻ ኢኻ ኦ ጐይታ ንምሕረትካ ክንደይ ኣብዛሕኻ ኩሎም ደቂ ሰብ ኣብ ትሕቲ ኣኽናፍካ ይእመኑ ካብ ቤትካ ጠሊ ይሰትዩ ካብ ወሓዚ በረኸትካ ተርውዮም ናይ ሕይወት ፍልፍል ካባኻ እሞ ብብርሃንካ ብርሃን ንርኢ ምሕረትካ ኣብ ልዕሊቶም ዝፈልጡኻ ንጽድቅኻ ድማ ኣብ ልዕሊ ቁንዓት ልቢ ዘርግሕ እግሪ ዕቡይ ኣይምጽኣኒ ኢዳ ኃጢአተኛውን ኣይተሃውኸኒ ኩሎም ገበርቲ ኽፉ ኣብኡ ወደቑ ወዲቖም እዮም ክቖሙውን ኣይክእሉን ምዕራፍ 37 በቶም ገበርቲ ኽፉ ኣይትቕናእ በቶም ዓመፅቲውን ኣይትቕናእ ንሳቶም ከም ሳዕሪ ቀልጢፎም ክነቕጹ ከም ሉምሉም ቈጽሊውን ክረግፉ እዮሞ ብእግዚአብሔር ተኣመን ሰናይ ድማ ግበር ኣብ ምድሪ ተቐመጥ ተኣሚንካውን ውፈር ብእግዚአብሔር ደስ ይበልካ ልብኻ ዝደልየውን ንሱ ክህበካ እዩ መንገድኻ ንእግዚአብሔር ሓደራ ሃብ ብእውን ተኣመን ንሱ ድማ ክገብረልካ እዩ ንጽድቅኻ ከም ብርሃን ንፍርድኻውን ከም ቀትሪ ከምጽኣልካ እዩ ንእግዚአብሔር ተገዛ ንዕኡውን ተስፋ ግበር መንገዱ ብዝቐንዓሉ ክፍኣትውን ብዝኣልም ሰብ ኣይትቕናእ ካብ ቁጥዓ ረሓቕ መዓትውን ሕደግ ከይትብድል ኣይትቕናእ ገበርቲ እከይ ክጠፉ እዮም እሞ ንእግዚአብሔር ተስፋ ዝገብሩ ግና ንሳቶም ንምድሪ ክወርሱ እዮም ብሕሩቕሩቕ ጊዜ ክፉእ ሰብ ኣይህሉን ትደልዮ ቦትኡውን ኣይትረኽቦን ለዋሃት ግና ንምድሪ ክወርስዋ እዮም ብብዙሕ ሰላም ድማ ደስ ይብሎም ኃጢአተኛ ነቲ ጻድቕ ይፍሕሰሉ ኣስናኑውን ኣብ ልዕሊኡ ይሕርቅም እግዚአብሔር ግና ይስሕቖ መዓልቱ ከም ዝበጽሐ ይፈልጥ እሞ ኃጢአተኛታትን ድኻታትን ጽጉማትን ከውድቑ ነቶም ቁንዓት ልቡን ክወግኡ ሴፎም መዘዙ ቀስቶምውን ገተሩ ሴፎም ናብ ልቦም ይኣቱ ቀስቶምውን ይስበር ካብ ብዙሕ ሃፍቲ ኃጢአተኛታት ውሑድ ሃፍቲ ጻድቃን ይበልጽ ሓይሊ ኹፉኣት ክትስበር እያ ንጻድቃን ግና እግዚአብሔር ክድግፎም እዩ እግዚአብሔር መንገዲ ንጹሓን ይፈልጥ ርስቶምውን ንዘለዓለም እዩ ብኽፉእ ዘመን ኣይሓፍሩን እዮም ብዘመን ጥሜቱን ክጸግቡ እዮም ኃጢአተኛታት ግና ክጠፉ እዮም ጸላእቲ እግዚአብሔር ብዝኸብሩን ልዕል ልዕል ብዝብሉን ከም ትኪ ይጠፍኡ ኃጢአተኛ ሰብ ተለቂሑ ኣይመልስን እዩ ጻድቕ ሰብ ግና ይርህርህ ይህብውን እቶም ንእግዚአብሔር ዝባርኹ ንምድሪ ክወርስዋ እዮም እቶም ዝረግምዋ ግና ክጠፍኡ እዮም ኣካይዳ ሰብ ብእግዚአብሔር ይጸንዕ ንመንገዱውን ይፈቱ እንተ ተዓንቀፈውን ኣይስንብድን እግዚአብሔር ብኢዱ ሒዙ ይድግፎ እዩ ጎበስኩ ኣረክውን ጽድቂ እንክድርብ ዘርኡውን እንጀራ እንክልምን ኣይረአኹን
كل شعون يرهرهن يلكحن زرق دما ببرخت ينبر كاب كفو أهدان سناي كأكبر نزل ألمون كتنبر إخا እግዚአብሔር ፍርዲ ፎቲ እሞ ነቶም ቅዱሳኑን አይሓድጎምንዩ ንዘል ዓለሙን ይሕልዎም ንንጹሃን ከኣ ይብቀለሎም ዘርኢ ሓጢያን ግና ይጠፍእ ጻድቃን ምድሪ ኮርስዋዮም ኣብኣውን ንዘል ዓለም ክነብርዮም ኣብ ጻድቕ ጥበብ የምህር አንደበቱን ፍትሒ ይናገር ሕጊ ኣምላኹ ኣብ ውሽጢ ልቡ እዩ በካይድኡን ኣይሳናኽልን ሓጥእ ንጻድቕ ይጸናትዎ ክቆትለውን ይደሊ እግዚአብሔር ግና ኣብ ኢዱ ኣይሓድጎን እዩ ምስተፈረዶውን ኣየሸንፎን ለእግዚአብሔር ተጸበዮ መንገዱን ሓሉ ንምድሪ ምእንቲ ክትወርስ ልዕል ከብለካ እዩ ኃጢአተኛታቱን ክጠፍኡን ከለዉ ክትርኢ ኢኻ ኃጢአተኛ ልዕል ኢሉ ከም ዝግባ ሊባኖስን ለምሊሙ ረአኽዎ ምልስ እንተበልኩ ግና ሰኣንክዎ ደለኽዎ ቦትኡውን ኣይረኸብክዎን ንቕንዕና ሓሉ ንጽድቅውን ረአ ነቲ ናይ ሰላም ሰብ ተረፍ ኣለዎ እሞ በደለኛታት ሓቢሮም ክጠፍኡ እዮም ናይ ኃጢአተኛታት ተረፍውን ክጠፍኡ እዮም ድሕነት ጻድቃን ካብ እግዚአብሔር እዩ ኣብ እዋን ጸገሞምን መጸጊዒኦም ንሱ እዩ እግዚአብሔር ይረድኦምን የናግፎምን እዩ ካብ ኢድ ኃጢአተኛታቱን የውፅኦም ብኡ ተኣሚኖም እሞ ከድሕኖም እዩ ምዕራፍ 38 ኦ ጌታ ብቁጣዓኻ ኣይትቕዘፈኒ ብመዓትካውን ኣይትገስጸኒ ፍላጼታትካ ወጊእናንየን እሞ ኢድካውን ኣኽቢትካለ ኢኻ እሞ ካብ ቁጣዓኻ ዝተለዓለ ንስጋይ ጥዕና የብሉን ካብ ኃጢአተይ ዝተለዓለውን ኣዕጽምተይ ሰላም የብሎምን ኃጢአተይ ኣብ ልዕሊ ርእሰይ ልዕል ኢሉ እሞ ካብ ከቢድ ሸኸምውን ኣብ ልዕለይ ኣመና ኸቢድኒ እዩ ብሰንኪ ስንፍናይ ቁስለይ በስበሰ ሸተተውን እምብዛ ዓበርኩ ተዋረድኩውን ኩሉ ሻዕ ብትካዘ እመላለስ ኣለኹ ነፍሰይ ብጸርፊ መልያያ እሞ ንስጋይውን ጥዕና የብሉን እሞ ኣነ መሽመሽኩ እምብዛውን ተሸገርኩ ካብ ሓዘን ልበይ ዝተለዓለ እግዕር ኣለኹ ኦ ጐይታ ኩሉ ሃረርታይ ኣብ ቅድሜኻ እዩ እህታይውን ካባኻ ዝተሰወረ ኣይኮነን ልበይ ሰንበደኒ ሓይለይውን ጠለመኒ ብርሃን ዓይንተይ ፈዘዘ ካብ ቁስለይ ዝተለዓለ ፈተውተይን ኣዕሩኽተይን ካብ ቁስለይ ረሓቑ ኣዝማደይውን ርሒቖም ቆሙ እቶም ንነፍሰይ ዝደልይዋ በርትዑኒ እቶም መከራይ ዝደልዩ ኮንቱ ተናገሩ ኩሉ ሻዕውን ብጥበራ ይመኽሩለይ ኣለዉ ኣነ ግና ከም ዘይሰምዕ ጸማም ኣፉ ከም ዘይከፍት ብሃም ኮንኩ እወ ከም ዘይሰምዕ ሰብ ብኣፉውን ክናገር ከም ዘይክእል ሰብ ኮንኩ ኦ ጌታ ብኣኻ እእመን ኣለኹ እሞ ኦ ኣምላኸይ ንስኻ ትሰምዓኒ ኢኻ ጸላእተይ ብኣይ ደስ ከይብሎም ኢለ ኣለኹ እሞ እግረይ ሰንከልከል እንተበለውን ርእሶም ኣብ ልዕለይ ልዕል ከቡሉ እዮም ኣነስ ንምሓንካስ ቀሪበየ እሞ ቁስለይውን ኩሉ ሻዕ ኣብ ቅድመይ እሞ በደለይ እናዘዝ ኣለኹ ብኃጢአተይውን እጉህ ኣለኹ ጸላእተይ ሕያዋን እዮም ይብርትዑንውን እዮም ብዘይ ምኽንያት ዝጸልኡኒ ብዙሓት እዮም ንጽድቂ ስለ ዝተኸተልኩ ክንዲ ሰናይ ክፉእ ዝምልሱ ይጸልኡኒ ኣለዉ ኦ ጌታ ንስኻ ኣይትደርብየኒ ኣምላኸይ ካባይ ኣይትረሓቕ ኦ መድሓንየይ ንዓይ ንምርዳእ ፍጠን ምዕራፍ 39 በኣንደበተይ ከይስሕት ንመንገደይ ክሕልየ ኃጢአተኛ ኣብ ቅድመይ እንተተቃዊምኒ ኣብ ኣፈይ ሓላው ክገብር በልኩ ስቕ ካብ ምባል ዝተለዓለ ከም በሃም ኮንኩ ንጽቡቕ ነገር እኳ ስቕ በልኩ ቁስለይውን ተሓደሰኒ ልበይ ኣብ ውሽጠይ መቖኒ ካብ ምስትንታነይ ዝተለዓለ ኸኣ ሓዊ ነደደ በኣንደበተይውን ተዛረብኩ ኦ ጐይታ መወዳእታይ ኣፍልጠኒ ቁጽሪ መዋእለይን ክንደይ ምዃኑ ኣፍልጠኒ ድማ በልኩ እነሆ ንዘመናተይ ኣእረካየን
ኣካለይውን ናብ ቅድሜኻ ከም እምነት እዩ ኩሉ ህያው ዝኾነ ሰብ ብሓቂ ኮንቱ ጥራሕ እዩ ብኾንቱ ይህወኽ እምበር ብሓቂ ሰብ ከም ጽላሎት እዩ ዝመላለስ ይእከብ ንመን ከም ዝእከበሉ ግና ኣይፈልጥን ሕጂኸ ተስፋይ መን እዩ እግዚኣብሔር ደይኮነን ትዕግስተይ እውን ካባኻ እዩ ካብ ኩሉ ኃጢአተይ ኣናግፈኒ መላገጽ ሰነፋት ኣይትግበረኒ ንስኻ ሰርሒካኒ ኢኻ እሞ ስቕ በልኩ ኣፈይውን ኣይከፈትኩን መቕዘፍትኻ ካባይ ኣርሕቕ ካብ ሓይሊ ኢድካ ዝተለዓለ ተወዲኤ ኣለኹ እሞ ንሰብ ስለ ኃጢአቱ ብተግሳጽካ ዘለፍካዮ ነፍሱ ድማ ከም ዓለባ ሳሬት ትሃልቕ ብሓቂ ኩሉ ሰብ ኮንቲ እዩ ኣነ ኣብ ልዕሊ ምድሪ ስደተኛ ከም ኣቦታተይ እውን ጋሻየ እሞ ኦ ጐይታ ጸሎተይ ስማዕ ንኣውያተይ እውን ጽንበሎ ንንብዓተይ እውን ሸለል ኣይትበሎ ናብ ዘይምለሰሉ ከይከድኩ ክዕርፍ ሕደገኒ ምዕራፍ 40 ተዓጊሰ ንእግዚኣብሔር ደገ ጸናዕኽዎ ንሱ እውን ናባይ ምልስ ኢሉ ኣውያተይ ሰምዐ ካብ ጉድጓድ ጥፍኣት ካብቲ ረግረግ ጸብሪ ድማ ኣውፅኣኒ ንእጋረይ ኣብ ከውሒ ኣቂሙ ንስጉምተይ ኣጽንዖ ሓድሽ መዝሙር ምስጋና ንኣምላኽና ናብ ኣፈይ ወሰኸ ብዙሓት ክርእዩ ክፈርሑውን እዮም ብእግዚኣብሔር እውን ክእመኑ እዮም እቲ ንእግዚኣብሔር ዝኣምን ናብ ትዕቢተኛን ናብ ሓሳውን ዘይጠመተ ሰብ ብፁዕ እዩ ኦ ኣምላኺ ዝገበርካዮ ተኣምራት ብዙሕ እዩ ንሓሳብካ እውን ዝመስሎ የለን እንተ ኣውረኹን እንተ ተናገርኩን ምቝፃሩ ዘይክእል ብዙሕ እዩ መስዋዕትን ቁርባንን ኣይፈተኻን ስጋ ኣዳለኻለይ ዝቃጸልን ስለ ኃጢአት ዝቐርብ መስዋዕትን ኣይትደልን ኢኻ ሽዑ ኣነ እነሆ መጻእኹ በልኩ ብዛዕባይ ኣብ ርእሲ መጽሓፍ ተጻሒፉሎ ኦ ኣምላኺ ፍቓድካ ንምግባር ፈተኹ ሕግኻ እውን ኣብ ውሽጢ ልበይ እዩ ኣብ ዓብዪ ጉባኤ ጽድቅኻ ነገርኩ እነሆ ንኸናፍረይ ኣይከልከልክዎንን ኦ ጐይታ ንስኻ ጽድቀይ ትፈልጥ ኢኻ ንሓቅኻ እውን ኣብ ውሽጢ ልበይ ኣይሓባእኽዎን ምድሓንካ እውን ተናገርኩ ምሕረትካን ሓቅኻን ኣብቲ ዓብዪ ጉባኤ ኣይሰወርኩን ኦ ጐይታ ንስኻ ምሕረትካ ካባይ ኣይተርሕቕ ምሕረትካን ሓቅኻን ኩሉ ሻዕ ይሓልወኒ ቁጽሪ ዘይብሉ መከራ ረኺብኒ እሞ ኃጢአታተይ ሓዙኒ ምርኣየይ እውን ሰኣንኩ ካብ ጸጉሪ ርእሰይ እውን በዝሑ ልበይ ከኣ ጠለመኒ ኦ ጐይታ ክተድሕነኒ ፍቓደኛ ኹን ኦ ጐይታ ንምርድአይ ፈጥን እቶም ንነፍሰይ ከጥፍእዋ ዝደልዩ ይሕፈሩ ሓቢሮምን ይዋረዱ እቶም ክፍኣት ክገብሩ ዝፈቱ ንድሕሪት ይመለሱን ሓቢሮም ይዋረዱን እቶም ኣሰይ ኣሰይ ዝብሉኒ ውርደቶም ሽዑ ፍደዮም ኦ ጐይታ ንዓኻ ዝደልዩ ኩሎም ብኣኻ ደስ ይበሎም ይተሓጐሱውን እቶም ኩሉ ሻዕ ምድሓንካ ዝፈትዉ ኩሉ ሻዕ እግዚኣብሔር ዓብዪ ይብሉ ኣነ ጽጉምን መስኪንን እየ ጐይታ ግና ይሓስበለይ እዩ ንስኻ ረዳእየይን መድሓንየይን ኢኻ ኦ ኣምላኸይ ኣይትደንጊ ምዕራፍ 41 ንድኻን ንመስኪንን ዝሓልስ ሰብ ብሩኽ እዩ እግዚአብሔር ከኣ ብመዓልቲ መከራ የድሕኖ እግዚአብሔር ክሕልዎን ሕያው ክገብሮን እዩ ንሱ ኣብ ልዕሊ ምድሪ ከም ዝምስገን ይገብሮ ናብ ኢድ ጸላእቱን ኣሕሊፉ ኣይህቦን እግዚአብሔር ከኣ ኣብ ዓራቱ ሓሚሙ እንከሎ ይረድኦ ኣብ ጊዜ ሕማሙ ንኹሉ መደቀሲኡ የንጽፈሉ ኣነስ ኦ ጐይታ መሓረኒ ንዓኻ በዲለ እሞ ንነፍሰይ ፈውሳ በልኩ ጸላእተይ ማእዝዩ ዝመውት ማእዚኸ ስሙ ዝሰዓር እናበሉ ኣባይ ክፉእ ይዛረቡ ኣለዉ ሓደ ንዓይኒ ምርኣይ እንተኣተወ ኮንቱ ይዛረብ ኣብ ልቡ ኃጢአት ይእክብ ናብ ደገ ወፂኡ ድማ ይናገር
ኣብ ልዕለይ ብምትሕብባር ኩሎም ጸላእተይ ንሳቶም ይሕሸኽሸኹ ኣለዉ። ኣብ ልዕለይ እውን ክፉእ ይሓስቡ ኣለዉ። ክፉእ ነገር መጾ ደቂሱ ኣሎ፣ ደጊም ኣይትስእን እዩ ይብሉ ኣለዉ። እቲ ኣነ ዝኣምኖ ናይ ሰላመይ ሰብ እንጀራይ ዝበልዐ ኣብ ልዕለይ ሽኾንኡ ኣልዓለ። ንስኻ ግና ኦ ጐይታ መሓረኒ፣ ምእንቲ ክምልሰሎም እውን ኣተስኣኒ። ጸላእየይ ዕልል ኣይብለለይኒ እሞ ስለዚ ንስኻ ከም ዝፈተኻኒ ፈለጥኩ። ንዓይ ግና ስለ ቕንዕናይ ተቐበልካኒ፣ ኣብ ቅድሚኻ ኸዓ ንዘለዓለም ኣጽናዕኻኒ። ካብ ዘለዓለም ክሳዕ ዘለዓለም ናይ እስራኤል ኣምላኽ እግዚኣብሔር ይባረኽ፣ ኣሜን። ምዕራፍ 42 ኢራብ ናብ ዓይኒ ማያት ከም ትናፍቕ ኦ ጐይታ ኸምኡ ነፍሰይ ናባኻ ትናፍቕ ኣላ። ነፍሰይ ናብ ሕያው ኣምላኽ ትናፍቕ። መዓዝ ክበጺሐ ገጽ ኣምላኸይከ መዓዝ የኽርኢ? ኩሉ ሻዕ ኣምላኽካ ኣበዩ እንተበልኒ ንብዓተይ መዓልትን ለይትን ቀለብ ኮነኒ። እዚ እንዳሓሰብኩ ነፍሰይ ኣብ ውሽጠይ ፈሰሰት። ናብ ቤት እግዚኣብሔር ናብ መንበሪኡ ንኺድ ምስ በልኒ ተሓጐስኩ። እቶም በዓል ዝገብሩ ሰባት ቃል ሓጐስን ምስጋናን ኣስምዑ። ኦ ነፍሰይ ንምንታይ ተሓዝኒ? ንምንታይ ከትርብሽኒ? ንመድሓኒ ገጸይ ንኣምላኸይ ከመስግኖ ብእግዚኣብሔር ተኣመኒ። ኦ ኣምላኸይ ነፍሰይ ኣብ ውሽጠይ ተሃወኸት። ስለዚ ከዓ ኣብ ምድሪ ዮርዳኖስ ኣብ እምባ ኣርመንኤም ኣብታ ንእሽተይ እምባ እዝክረካ ኣለኹ። ብድምፂ መንጫዕጫዕታኻ ቀላይ ንቐላይ ትጽውዓ። ኩሉ መሸምበባታትካ ማዕበላትካን ብልዕለይ ሓለፈ። እግዚአብሔር በመዓልቲ ምሕረቱ ይእዝዝ፣ ብለይቲ ድማ እቲ ዝማሪኡ ምሳይ ይኸውን። መብጽዓይ ናብ ኣምላኽ ሕይወተይ እዩ። ንእግዚአብሔር ንስኻ መጸጊዐይ ኢኻ ንምንታይ ረስዓኻኒ? ጸላእተይ እንዳጨነቑኒ ንምንታይ ሓዚነ ዝመላለስ እብል? ጸላእተይ ኩሉ ሻዕ ኣምላኽካ ኣበይ ኣሎ እንዳበሉኒ ኣዕጽምተይ ከም ዝቕጥቀጥ ገይሮም ጸረፉኒ። ኦ ነፍሰይ ንምንታይ ተሓዝኒ? ንምንታይ ከ ትርብሽኒ? ንመድሓኒ ገጸይ ንኣምላኽ ከመስግኖ ብእግዚአብሔር ተኣመኒ። ምዕራፍ 43 ኦ ኣምላኽ ፍረደለይ፣ ካብ ጽድቂ ካብ ዝርሕቑ ሕዝቢ እውን ክርክረይ ተኸራኽር። ካብ ጠባርን ዓማፅን ሰብ ኣድሕነኒ። ኣታ ኣምላኸይን ሓይለይን ስለምንታይ ተሓድገኒ? ጸላእተይ ከጨንቑኒ ንምንታይ ሓዚነ ዝመላለስ? ብርሃንካን ሓቅኻን ለኣኽ ንሳተን ይምርሓኒ። ናብታ ቅድስቲ እምባኻን ናብታ ምሕደሪትካን የብጽሓኒ። ናብ መሰዊኢ እግዚአብሔር ንግብዝናይ ናብ ዘሐጉሳ ናብ ኣምላኸይ ከኣቱየ። ኦ ኣምላኸይ ብበገና ኸመስግነካ እየ። ኦ ነፍሰይ ንምንታይ ተሓዝኒ? ንምንታይ ክትህውኽኒ? ንመድሓኒ ገጸይ ንኣምላኸይን ከመስግኖ ብእግዚአብሔር ተኣመኒ። ምዕራፍ 44 ኦ ጐይታ ብእዛንና ሰማዕና፣ ኣቦታትና እውን እቲ ብዘመኖም ብቐደም ዘመን ዝስራሕካዮ ስራሕ ነገሩና። ኢድካ ንኣሕዛብ ኣጥፍኣቶም፣ ንዓኣቶም ድማ ተኸልካ። ንኣሕዛብ ኣሳቐኻዮም፣ ኣሳጐኳዮምውን፣ ፈቲኻዮም ኢኻ እሞ። የማናይ ኢድካን ብርሃን ገጽካን እዩ እምበር ብሴፎም ንምድሪ ኣይወርሱን፣ ቅልጽሞም እውን ኣየድሕኖምን። ኣምላኸይን ንጉሰይን ንስኻ ኢኻ። ንያዕቆብ መድሓኒት ኣዘዝካ። በኣኻ ንጸላእትና ክንወግኦም ኢና። ብስምካ እውን ናብ ልዕሊና ንዝቖሙ ነዋርዶም። ብቐስተይ ዝኣምን ኣይኮንኩን እሞ ሴፈይ እውን ኣየድሕነንን እሞ። ንስኻ ግና ካብ ጸላእትና ኣድሓንካና፣ ነቶም ዝጸልኡና እውን ኣሕፈርካዮም። ስለዚ ኩሉ መዓልቲ ብእግዚአብሔር ንኸብር፣ ንስምካ እውን ንዘለዓለም ነመስግን። ሕጂ ግና ጸላእኻናን ኣሕፈርካናን፣ ምስ ሰራዊትና እውን ኣይትወፅእን። ካብ ቅድሚ ጸላእትና ንድሕሪት መለስካና፣ እቶም ዝጸልኡና እውን ተመናጠሉልና። ከም ኣባጊዕ ክበልዑና ኣሕሊፍካ ሃብካና፣ ናብ ኣሕዛብ ድማ በተንካና። ንሕዝብኻ ብዘይዋጋ ሃብካ፣ ብምልዋጦም እውን ረብሓ የለን።
ንጎረባብትና መጽረፊ ኣብ ዙርያናን ዝነብሩ ኸዓ መስሓቕን መላገጺኦምን ገበርካና ኣብ ኣሕዛብ መመሰሊ ኣብ ህዝብታት ድማ መነቕነቕ ርእሲ ገበርካና ኩልሻዕ ውርደተይ ኣብ ቅድመዩ ካብ ቃል ዝጻረፍን ካብ ዘላግጽን ዝተለዓለ ካብ ዝኸብብ ጸላእውን ዝተለዓለ ሕፍረት ገጸይ ሸፈነኒ እዚ ኹሉ ኣብ ልዕሊና በጽሐ ግን ኣይረሳዕናካን ንኺዳንካውን ኣይዓመጽናን ልብና ንድሕሪት ኣይተመልሰን ኣሰርናውን ካብ መንገድኻ ይወፀን ኣብ ክፉእ ስፍራ ኣዋሪድካና ኢኻ እሞ ብጽላል ሞት እውን ሰዊርካና ኢኻ እሞ ስም ኣምላኽና ረሲዕና እንተንኸውንስ ኣእዳውናውን ናብ ካልእ ኣምላኽ ኣልዒልና እንተንኸውንስ እግዚኣብሔር ነዚ ዶ ኣይምርምርን ነይሩ ንሱ ልቢ ንዝሰወሮ ይፈልጦ እዩ እሞ ንሕና ግና ምእንታኻ ኩሉ ሻዕ ንቕተል ኣለና ከም ዝሕረዱ ኣባጊዕ እውን ኮንና ኦ ጐይታ ተበራብር ንምንታይ ክትድቅስ ተስእ ንሓዋሩ እውን ኣይትደርብየና ንምንታይ ገጽካ እትስውር ንመከራናን ጭንቀትናን ንምንታይ ትርስዕ ነፍስና ኣብ ምድሪ ሓሲራ እያ እሞ ከብድና እውን ኣብ ምድሪ ተጣቢቓ እያ እሞ ኦ ጐይታ ተስእ እሞ ርድኣና ስለ ስምካ ተበጀወልና ምዕራፍ 45 ልበይ ሰናይ ነገር ኣፈልፈለ ኣነ ስርሐይ ንንጉስ እነግር ልሳነይ ከም ብርዐይ ቁልጡፍ ጸሓፊ እዩ ጽባቐኻ ካብ ደቂ ሰብ ይምልክዕ ሞጎስ ብኸናፍርካ ወሓዘ ስለዚ ኣምላኽ ንዘለዓለም ባረኸካ ኣተሓያል ብኽብርኻን ብግርማኻን ሰይፍኻ ኣብ ሕቖኻ ዕጠቕ ስለ ቅንዕናን ስለ ለውሃትን ስለ ጽድቅን ኣቕንዕ ተዳሎ ንገስውን የማንካውን ብኽብሪ ክመርሓካ እዩ ኣተሓያል ፍላጺታትካ ዝተሳሕላ እየን ንሳተን ኣብ ልቢ ጸላእቲ ንጉስ ይኣትዋ ኣሕዛብውን ኣብ ትሕቲኻ ይወድቁ ኦ ኣምላኽ ዝፋንካ ንዘለዓለም እዩ በትሪ ንግስነትካ በትሪ ቅንዕና እዩ ንጽድቂ ፈተኻ ንዓመፃ ድማ ጸላእኻ ስለዚ ሕልፊ ብጾትካ እግዚኣብሔር ኣምላኽካ ዘይቲ ሓጎስ ቀባኣካ ኣብ ኩሉ ክዳውንትኻ ከርበን ዓልወን ዝብዳን ኣሎ ብስና ሓርማዝ ኣብ ዝተሰርሐ ኣዳራሽ ይሕጉስኻ ኣዋልድ ነገሥታት ንኽብርኻ እየን እታ ንግሥቲ ክዳን ወርቂ ተጓናጺፋን ተጓላቢባን ኣብ የማንካ ትቖውም ኣትጓለይ ስምዒ ረአይ እዝንኺ ኸዓ ጽን ኣብሊ ሕዝብኽን ቤት ኣቦኽን ረስዒ ንጉስ ጽባቕኺ ፈትዪ እሞ ንሱ ጐይታኺ እሞ ኣዋልድ ጢሮስ ገጽ በረኸት ሒዘን ክሰግዳሉ እየን ሃብታማት ሕዝቢ ምድሪ ኣብ ቅድሜኺ ክምህለልዮም ንጓል ንጉስ ሓሴቦን ኩሉ ክብራ እዩ ክዳውንታ ናይ ወርቂ መጓናጸፊ እዩ ብድሕሪኣ ንንጉስ ደናግል ይወስድሉ ንብጾታውን ናባኻ ይቕርቡ ናብቲ ንጉስ የእትውወን ብሓጐስን ብዕልልታን ይወስድወን ናብ ኣዳራሽ ንጉስ እውን የእትውወን ክንዲ ኣቦታትኪ ውሉድ ተወሊድልኪ ኣብ ኩሉ ምድሪ ገዛእቲ ጌርክውን ክትሸምዮ ኢኺ ንስምክውን ውሉድ ወለዶ ክዝክርዎ እዮም ስለዚ ኦ ጐይታ ኣሕዛብ ንዘለዓለም ዓለም ክግዝኡልካ እዮም